መዝሙር ዳዊት ምዕራፍ 36 ረሲዕ ብውሽጢ ልቡ ክፍኣት ይዛረብ ኣብ ቅድሚ ኣዒንቱ ፍርሃት እግዚአብሔር የልቦን ሓጢኣቱ ከም ዘይርከብን ዘይጽላእንሲ ብዒንቱ ንርእሱ ይጥብራ እዩ እሞ ቃላት ኣፉኡ ከይን ጥልመትን እዩ ጠቢብ ምዃንን ሰናይ ምግባርን ሓዲጉ ኣብ ምድቃሱ ክፍኣት ይፍሕስ ኣብ ዘይጽብቕቲ መገዲ ይቐውም ንእከይ ኣይጽየፎን እዩ ወእግዚአብሔር ሳህልኻ ክሳዕ ሰማያት እምንነትካውን ክሳዕ ደበናታት ይበጽሕ ጽድቅኻ ከም ኣኽራን ኣምላኽ እዩ ፍርድታትካ ገፊሕ መዓሙቕ እዩ ጐይታየ ንሰብን እንስሳን ትባልሆም ኢኻ ወኣምላኽ ሳህልኻ ክንደይ ክቡር እዩ ደቂ ሰብ ከኣ ኣብ ትሕቲ ጽላል ኣኽናፍካ ይጽግዑ ብስብሒ ቤትካ ይጸግቡ ካብ ወሓዚ ባህታኻውን ተስትዮም ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና ሳህልኻ ነቶም ዝፈልጡኻ ጽድቅኻውን ንኹኑዓት ልቢ ወስኽ እግሪ ዕቡይ ኣይምጻኣኒ ኢድ ረሲኣን ኣይትስጎገኒ እንሆ እቶም ገበርቲ እከይ ኣብኣ ወደቑ ተፈገሙ ኪትንስኡ ኸኣ ኣይኽእሉን እዮም